كاناتيرا نوح نيوش تخدان رجم وسط لبس قمطة بوتانتي كالسي نايتوب متحازي يطوط ماساجا جنبالي ستوكينج شبت نطلع ጫማ ስኒከር نايويا ጫማ የሩጫ ጫማ ቡትስ ጫማ ናይ ጫማ መእሰሪ ክሪ የጫማ ማሰሪያ ክር ቀሚስ ጉርዲ ቀሚስ ሸሚዝ ጃኬት ኮፍያ መኖሪያ ሀገረሰብ ገጠራማ ቦታ ናይ ሰባት መሐብሐቢ ትካል የሰዎች መንከባከቢያ ተቋም ናይ ተምሃሮ መደቀሲ ክፍሊ የተማሪዎች ማደሪያ ክፍል ከተማ ንእሽተይ ከተማ ትንሽ ከተማ ካብ ከተማ ወፃኢ ዝርከብ መንበሪ ቦታ ከከተማ ውጭ የሚገኝ መኖሪያ ቦታ የቤት ኪራይ ክፍል ቤት መግዛት ትገዝአሉ ዋጋ አቅርብ የምትገዛበትን ዋጋ አቅርብ ልቃሕ ምጥያቅ ብድር መጠየቅ ነቲ ልቃሕ ምክፋል ብድሩን ክፈል ናይ መሬት ክራይ የመሬት ክራይ ናውቲ መሰረታዊ አገልግሎቶች ናይ መኪና ጠጠው መበል ቦታ የመኪና ማቆሚያ ቦታ በረንዳ መዘናግዒ ክፍሊ መዝናኛ ክፍል ጎረቤት ደረጃ ሊፍት ናይ ሓዊ ሓደጋ መፍለጢ የእሳት አደጋ ማጥፊያ መጻወቲ ቦታ መጫወቻ ቦታ እርሻ ገበላ የከብቶች እርባታ ጣቢያ ናብቲ ናይ ስራሕ መፋለጢ ቦርድ ረአይ የስራ መለጠፊያ ቦርድ ተመልከት ስራሕ ይደሊ እየ ስራ እፈልጋለሁ ተወፂርካ ኣለኻ ተቀጣሪ ሆነሃል እቲ ስራሕ ናትካ እዩ ይሄ ስራ ያንተ ነው ስለዝደወልኩም ይቀኒየልና ስለደወላችሁልኝ አመሰግናለሁ ብዛዕባ ናይ ደሞዝ ኩነታት ሕተት ስለ ደሞዝ ሁኔታ ጠይቅ ካዋና ክንደይ ትጽበ ከኛ ስንት ትጠብቃለህ ኣብ ሰዓት 100 ቅርሺ በሰዓት 100 ብር ናይ ሙሉ ጊዜ ድዩ ናይ ፈርቃ ጊዜ ሙሉ ቀን ነው ወይስ ግማሽ ቀን ነዚ መመልከቲ ምልአዮ ይህንን ፎርም ሙላው ናብ ናይ ቃል መሕተት ይኸይድ ኣለኹ ወደ ቃለ መጠይቅ እየሄድኩኝ ነው ካብ እሱር ምፍታሕ ከእስር መፈታት ወንጀለኛ ናይ ኢድ መእሰሪ ካቴና የእጅ ማሰሪያ ካቴና ተከሳሽ ዳኛ ዳያኑ ዳኞች መርትዖ ማስረጃ ናይ ዓይኒ ምስክር የአይን ምስክር ናይ ፍርድ ቤት ጸሐፊ የፍርድ ቤት ጸሐፊ ናይ ፍርዲ ውሳነ የፍርድ ውሳኔ ማእሰርቲ እስራት ጥፋተኛ ገበን መፍጻም ወንጀል ፈጻሚ ወንጀለኛ ግዳይ ተጎጂ ረብሻ ሰቲኻ መኪና ምዝዋር ጠጥቶ መኪና ማሽከርከር ምምንጣል መመንተፍ አካላዊ ጥቃት ቀታሊ ሰብ ነፍሰ ገዳይ ስርቆት ሽጉጥ ምድንጋር ማጭበርበር ቅጣት ተነስ ካብ ምድቃስካ ተልዓል ከእንቅልፍህ ተነስ ነፍስኻ ተሓጸብ ገላህን ታጠብ ክዳንካ ተኸደን ልብስህን ልበስ
ቁርስ ብላ ምሳሕ ስራሕ ምሳ ስራ ናብ ስራሕ መኪና እናዘወርካ ኺድ መኪና እየነዳህ ወደ ስራ ሂድ ናብ ዕዳጋ ኺድ ወደ ገበያ ሂድ ስራሕ ግደፎ ስራ አቁም ገዛ አጽሪ ቤቱን አጽዳ ነቶም ቆልዑ ካብ ቤት ትምህርቲ አምጽእ ልጆቹን ከትምህርት ቤት አምጣቸው ድራር ስራሕ እራት ስራ ገዛኻ ምብጻሕ ቤት ደረስኩኝ ድራር መብላዕ እራት መብላት ነቶም ቆልዑ ናብ ቤት ትምህርቲ ይውሰዶም ልጆቹን ወደ ትምህርት ቤት ውሰዳቸው ቴሌቪዥን ምርአይ ቴሌቪዥን ማየት ናይ ገዛ ዕዮ ምስራሕ የቤት ስራ መስራት ናብ ዓራት ኪድ ወደ አልጋ ሂድ ደግስ ተኛ ክረምቲ ክረምት ቀውዒ መከር ሓጋይ በረዷማ ወቅት ፀሓይ ፀሐይ ነቓጽ ወቕቲ ደረቃማ ወቅት ድርቂ ድርቅ ክረምቲ ክረምት ውሑጅ ጎርፍ ምኽፋይ ካፊያ ናይ በረድ ወቕዒ በረዶ የቀላቀለበት ዝናብ ንፋስ ዝበዝሖ ንፋስ የበዛበት ጽግያት ጸደይ ሕዚ ማይ እንዳወቕዐ ድዩ አሁን ዝናብ እየዘነበ ነው ኩነታት አየር ከመይ ኣሎ የአየሩ ሁኔታ እንዴት ነው ዝሑልን ራሕሲ ዘለውን እዩ እርጥብና ቀዝቃዛማ ነው ትማሊ ሙቐት ነይሩ ትላንትና ሙቀት ነበረ ኣብ ደገ በረድ ይወቅዕ ኣሎ እደጅ በረዶ እየጣለ ነው ማይ ይወቅዕ ኣሎ ዝናብ እየዘነበ ነው ነጎድጓድ ነጎድጓድ በረድ በረዶ ሙቕ አየር ሞቃታማ አየር ደበና ደመና ሙቐት ሙቀት ዝሑል ቀዝቃዛ መብረቕ መብረቅ ብኾኽታ አቧራማ አውሎ ንፋስ ዕምብረ ጭጋጋማ ራሕሲ እርጥበት